راديو تغراي زينا حدا ساعات جميرو لهم نحدا ساعات كتسامحيهم كتكتاتلونا بخبرين قدام بريزيدنت جيزياو ممحدار تغراي تادس وردا مسنبرتي كتما عدوان كبابيان اب زوريان تايزتيوم بزرزر كاب زحازنايو زعبايو اب عسرا سلاسا قوزاصر اوروباويان حمام ايدس سقات عنا علم اب زيكون البركي نخبصح ستحاز علم لخاوشتو كعوتي كالن كمصبصاب ودو حورات هاجرات نمتاي بتنتنا حزنا يلنا تخالي ابوان انس زي فقدو مستات تفلطدو كنغركمينا زيومن كالوت سبورتاو تحسات مدلاو راديو تغراي بقطا فنوه ماخلاي معبل 910 شمونتن كلهرز بي اف ام دماتي سعن شمونتن نطبارو حبيركم كصنحيو فنونا بتوسخي ابي حسات تغراي راديو ابي درغاص يوتيوبن فيسبوكن تغراي تلفزيون كترخونا تخليكم سلامتنا يرسعنان ببزلخمو سلامتنا يبصحكم كرات سماعتي زينا حد ساعات الزعلاتنا مرحو استير قبرسلوس مسترنياتي كنشال الزعلات حبيرناكم كنصنحنا نافت فلاماي حبريتا كنسجر ابي وردا حايله كتما فرسماي VIS بستبهله جبار سناي تكاله جبار سناي بستسرح قرب غلغالوت مستماين فساسن تمرقو از بروجكت 4.8 مليون بر وصا بستغبرو قرب مستماين تفاسسن بروجكت انتخون لعلي 4200 حزبي بقطا تربحتي ناي مغوار عقمي بزلو بصحي يسرح بروجكت خمزخونه تغليصوم بتوسخي توكالي بيرو ماي هافتني انرجن تغراي ايتا غبر يسوس زرو ازي استمرق بروجكت نواري حزبي كتما فرسماي زنبرو حصرات قرب ستماي زقالل يلنا نحسب دحر مبال حزبي ببركو زلو مرحنت وردان زملكوتو اكالن كله تنكواخيبو بمحاز زلق زخونه غلغالوت نخب كسرحلو بموال تلابيوم افت سنه سرعه مرقه ترخيبوم ناي مسكانا ملእخت زمحللفو وانا محداري ممهر يمان هايلوم ازي VIS تبهله جبار سناي تسريح زولو قرب مستماين فساسن نختما زلعل ناي مستماي صقام كزفتحي بموال ني VIS جبار سناي بروجكت مسامسكنو كالوت منغستاون زي منغستاون ون افتوم غنا مليوم زي تسرحو صقامات زلو زي تفتحو كسرحو صاوعي تقريبا ناي زعدل تطقمت زخونو نبرتي محبرسب كتما فرسماي بقديوم بسنكي صلاتي زبصحلنا عنوتن برساتن قدم حزي ناب الروا برقيت نخدنا ليت مس عذاب ان حدرنا نسون صريتو زي حلو ماينا نست نيرنا يلم يبل ركب حزبن حبريتان وردا حايلا اب صبصابو زيلنا ناب كالي حبريتان تنمص دما ببعمتو 24 حدار زخبر علم لخ معالت غدات اكل لو معمت ببرك علم مبل 34 غزي ببرك هاجر دمان مبل 33 غزي نغدات اكل حقافاي محبرسب بمهناص نزحشه محبرساو لوطي بزبل مري حساب ببرك هاجر اب تግራይ كتما مقلم كاب 23 كساب 24 دار بستفلالي مدلوات بزرع لدمقات كخبر يوم ببعمتو علم لخ معالتي غدات اكل انت نخبر حبرتسب نغدات اكل زلو تحساسبان املخاقتان بتخكلኛ መንገድን باغواون بمردا غبو خبرن ቆላሕታ نخجبرلومن كل مداي تساتفون تطقامنتن غدات اكل نمرغاص اب زغبر صاري كل جامون خواصا نملع علنيو غدا اكل مخان زي مخال كم زي كونه بمردا غداي غدا اكل نغدات اكل طرح زغدف زي خونس وانين كل محبرسب مخانو بمغنزاب غدا اكل غبو خبرين نخرخبوم محبراو قطواون بوليتيكاون معرفه تطقامنت مرغاص كلهم يغباني بحالتي اكلاتن محبرسبن ستورد سرحاتن تحبرن يحاتت تبهيلوم غدات اكل عدل تمرتي سلطنان سرح فطران كوتاس تطوح بايتا انتدات مچاچلوم عقمن كلاتن بمفطار سريحهم كل غوطون كعاوين كمزخلو اب عالمنا ابنتاون ازي زغرم عوت سرحتي سرحو كمزلو بتغوار زرع حقيوم سلازي نخل خفال محبرسب حقافاين اساتافاين مغبار نخل مداي هنصات عزوز غدا كمزلو بمردام جنزاب حبرسب معباين تربحنتهم توالد كمسرح يدل تبهيلوم اب تግራይ قدم يتورار بمخنيات تفطراون سب سرحن قطري غدات اكل لعلي 1.3 مليون زنبرن تخون ابز حزوان لفنتاوያን حيلتاتن اب لعلي حزب تግራይን ተጋሩን بزفصمو قلع ورارن تغبار زرء مጽናትን قطري غدا اكل ازيو كم زوسخه اتمصنعت يحبر كمصابصاب غدات كومونيكيشن تግራይ
زيلنا كرات سمعتي حزب ما بزرزرنا بزحزنا يوزع وينك نسكركم بريزيدنت كيزياو محدار تግራይ ታደሰ ወረዳ ምስ መንግስት ፌደራል ዘተኣሳሰሩ ጉዳያት ፍታሕ ብዘይ ምርካቦም ኣብ ማሕበረ ቁጣው ምንቅስቃስ ሕብረተሰብ አሉታው ጽዕንቶ ይፈጠረሉ ኢሎም እቶም ፕሬዚደንት ነዝገለጹ ምስ ነበርቲ ከተማን ወረዳን ዓድዋ ኣብ ጠለባት ልምዓት ተመልኪቶም ኣብ ዘካይድዎ ዘተዩ ንጸብጻብ ኢየሩሳሌም ገብረ መድህን ኃይለ ሚካኤል ገሰሰ ፕሬዚደንት ጊዜያዊ ምሕዳር ትግራይ ታደሰ ወረደ ምስ ነበርቲ ከተማን ወረዳን ዓድዋ ኣብ ዘተየሉ እዋን ተሳተፍቲ ጸገም መሰረተ ልምዓት ነዳድን ሰናይ ምሕዳርን መፍትሒ ክወሃቦም ሓቲቶም ዛ ታሪክ ናይ ዓድዋስ ናብ እንጀራ ክንቅይራ ኢና ዝብል ሓደ ህዝባውነት ተላበሰ መርሒነት እንታይ ድዩ ክገብር ዝኽእል መቸም ቅርሸይ ልስልስነ ዘዋን ሰደዳ ጠጠው ኢሉ ዛ መንገዲ ንሳታ መስመር ተኸፊታ ኢሉ ይሓስብ ታይኹ ተጀመረን ጠጠው ኢለን አለው ዓለማይ ከተማታት ካዚያ ተጀመረ ኸዛ እንዳበገሪማ በዚያ ጠጠው ኢላ አፍሮት የኮንትራት ወሰደ ጠጠው ኢላ ስለዚህ እዚኤ ክምላአ እንታይ ክግበሪካ ጥልያን ሰብ ሓደ ልልያታ ናይ ዓሰማ ዘላ ተፈርሲና ዘላ በዚ ናይ መጻረይ ማይ ተባሂሉ በዚ ወሰደዳውን ተቀመጠለ ማይ ግን የለ ነው እዚ በቃ ሰብ ሰትዮ ጾሪ ማይ ግን የለ በዚያ በዛናይ ድልድል እዚያ አላ ድልድል ለዓድ ማዕላ خمس ገሪት ሰሜን ሆቴል ዘለታ እዚያ ሀድና ዓስ ከመይና አርካ ይስገር ዘለው ሰብ ኳነ ሲንታይ ወይ ብግራና ከዚና ተንባጃጃት ዘን ማኪና ደውላ ስለዚህ ታዩዚ ናው ገጽና ተንመለስ መጀመሪያ ሰብ ና ሆስፒታል ተኸለሉ ሆስፒታል ዓድዋ መንገድ ይውል ተመዛበልትን ግዛታው ሓድነት ትግራይን ዛጊድ አይተመለሰን ዝበሉ እቶም ነበርቲም ጊዜያዊ ምሕዳር ትግራይ ኣብ ምምላስ ተመዛበልትን ግዛታው ሓድነት ትግራይን ዘለዎ ቅዋም ግልጽ ክገብር ይግባእ ኢሎም ሰብ ኣካል ሰብ እኮ ዝውኹ ወስደ ይብሉን ኣካል ሰብ እኮ ኣብ ጀቕጀቅ ክሓድሩ የብሉን ንምንታይ እዩ ተረኣዩ መሬትና ህዝብናን ክምለስ ዘይኽእል መኻነ ይኮነትን ወሊዳ 10 شمون تخياتن عطفئة خلطة والقايد صددي مريت رايا قبو أحوات كامسينا كبير تصبح بو زبل شرح أخنا مقدار كيدكا كمارا ترسع كمارا كو محايا نورلا قايد زلمعة تقروعي زنبرون تقروعي كمارا كو حلت قرش داماريان حلت موالد والكا دامتشل داماريام فوق عمرنا هذا تيات بنديرامبر نايم حراي سمين وران توما يقبات زعمزعت كل سلط فلطو ما عزي كملس حمرا كابوزو تنقيبو كامريتو تنقيبو تزو حمرا كم زمولا لزولو زوئنا تولع بتقاها تخاف زبالكايو حكي زوئنا تولع تجبك أما لفتحنا موز حمد الله كسان عادي ورده نزتلعلو حتوتات مبره زهو بريزيدنت ጊዜያዊ ምሕዳር ትግራይ ታደሰ ወረደም ተመዛበልትን ግዛታው ሓድነት ትግራይን ንምምላስ ምስ ዝምልከቶም አካላት ይዝተየሉ ከም ዘሎ አረድዮም ናይ ተመዛበልቲ ሕቶሎ ኣብቲ ናይ ሕዝቢ ፕላንና ርኢና የለና ከም እምነት መጠን ሎም ዞንስ ተደጊምና ከምቲ ናይ 2017 ሓደጋ ኢልና ኣለና أدنو كنري بلان تراداتنا نامس تحتون الراداتا مسات حيلنا الراداتا مس كم تقرأي متن ملو عامون نايم هذا حيل بالون الراداتا نايم الدردع عمنا وندري زين باينا كن قبرت بلنا صبوي مسلني تاجم بتقبر ندبل زل كم بدرجن حيزنا لنا محبر قطاوي ጸገማት ሕብረተሰብ ከይፍታሕ ነዳዲ ማሃያን ካልኦትን ምስ መንግስቲ ፌደራል ዝተኣሳሰሩ ጉዳያትን በአግባቡ ዘይምምላሶም ሕቶ ሕብረተሰብ ከይምለስ ጽዕንቶ ይፈጥር ምህላውን ፕሬዝዳንት ታደሰ አብሪሆም ኣብ ናይ ጽርግያ ዘልዕልኩም ወለድ ናይ ፌደራል ፕሮጀክት ኣለው ኢሉኹም ዘሎ ፍሉጥ ሓንቲ ትጅመረላ ትሒት ከይበለፀኒ በቃ ናይ ፌደራል ፕሮጀክታት ተዝውድኣ ነይረን ዝልሎት ብጣዕሚ ዓብዪ ነይሩ نستندو بلان أذلوا نجارات الله بكل درجة دمست حزام دات والله فتاو دو تقرأي مع خلاي زمس الصول مالتي سلذي أو أنا زين كنا بلينا الله دو تدلي سبعك
تدلي دما زقت فكات تدلي دما زنا تدلي دما أبي كي توسع الزبا بس خمس حين تريليشن يزلون كما قرنا أنا كاوستينكت يزداد أي يزداد كما قرنا أنا زين فتر زبل يتحد عبي صح زلينا مثلا تتأجم بزلاقنات نمفتح دمام عقم تجاي مسرت بمجار حتوس دراسة وقتن قدرات أكلن نمملاس جمارتات كم زلوا يحبرون. قلت حد عبي شكم بيراو الشغم صقدا زلوا دراسة وقتن أكل قدرات له نعزد الودابة ونبيلنا لنا كشاب حزي وقات الله نفتم وقات تاير حقت خيرنا لنا تزرزر ما ورحي وصل الله تتكامنتو كمي يفصل زين أفتب أروان نجورم استمرار رحنا وردا أخيرا ممكن رأينا بزرزر. سمعنا بريتوريا أبس أجن كم زلوا جلسوا مكتب بريزيدنت جزاء محدار تجري أيتا أمان يلا سفن حدنا تجري أبوتو زي مهلاون تدرادرت أكلات نتيز فتسامو علي بقن عنا زي مفتسامو من مزنقع تجوارا ونتتو علي كم مخنيات يتقصون. ربحات حزب تجري كالرجاء جزء حلاف الناس تسكموا تكالات زياتهم بزجباء فتنة بزجباء صريت كيدهم نايزب تجري حدقة كدحنو قبوا اللوم سلازم زين مقبار زخلنا بلان حزنا تلم حزنا مسزبنا خوينا نخيد نقلت فيه زينا حد ساعات راديو تجري نقصلي كرات سمعتنا نانز قصل حبرتها دما كنسجر بمتحوار فيدرال منغستن CR بروجكتن أب محدار دابات حمات أو يعداق حمص ب300 مليون بر هنصات طري مستماي نمسرح ركب تفصيمو نبرتي كتم عداق حمص بحصرات طري مستماي تتقعتي كم زنورو بمغلاص اتستفصم ركب نزمنات زنبرات صقمم كم زفتحلهم تسفوم غليصم متحاوري كيد سرح قرب مستماي اتاوردا ايتتو كول سلاسي منغست فيدرال مس CR بروجكت بمرددا ب300 مليون بر كسرح موسانو بسم اتنباراي حزبي امسكينم أفتستجبر الركب توكلتي منغست فيدرال بيرو ماي هافتن إنرجن كالوتن ترخيبهم تكنيكاون سنداون كتام أمبيروم كابي قدات كومنيكيشن دابات أحما زرخبنايو حبريتايو بسانكيز انت تاوكينات عنوات بزحي وزنبرا أوردا أوفلا زركب تابعات عنا سسلام بالعلي 13 مليون بر وزاد سجنان حد ساعتن تجرلو نابي قلقالوت كمز بقع بيت صحفة داق مهنساتن حويتن تقراي حبيروم بمتحوار بيت صحفة داق مهنساتن حويتن بروغرام لمعات ودحورات هاجرات UNDP إثيوبيا أوردا أوفلا تابعات سسلام بخوينات مخنات عنوات زقاتمو عنا تكال سسلام ب13.7 مليون بر صقنان حدساتن تخايد ليو نابز قلقالوت بقعي زلوم كم حبريتات بيت صحفت أفت تكال دعنا 20 عديتات هصاناتن محكم خفلتات لابراتور خفلي نايديتات مصنح خفلي كفلتات شقاق صقنان حدساتن كم استخايدلن حزينا بقلقالوت مهاب كم زاتون ونيو تغليصو زلوم زيلنا ناب زرزر انتنمت هنصت بيت مرتي اب كتما كساد غاباينا نركب تكالي ان اوبس ابوردا اسكدا صنبلا كتما كساد غابا بلعلي 62 مليون بر قدماي بركي بيت مرتي توسختي ممهر خفلتات مسمولونا وتتمرتي هانيصو اركيبم هنصت بيت مرتي اب كيد ممهر مستمهر زغاطم زنبره حصرت ممهر خفلتات زفتح يزول دما محبرسب بيت مرتن نبرتي كتما كساد غابانيوم صبصاب ملس اباري مسارحتنا شويت كيدو كقربولو عب ورداس قد كتما كساد غابا تركب مول قدام بركي بيت مرتي بصلاتي كابزعنو ابيات تمرتي تتقاسيت كم زغونتن تكالي ان اوبس بالعلي 62 مليون برس تحنصو 3 بلوكات ونابر تمهارو صلي مسلدا زرغحشان بقوماين حصرن امال إلام اتا بيت مرتي بجنسداو كينات عنيا بمنبرا تمهارو اب صقم كم زنور بمزخر توغين بزلو سرحت كيد ممهار مستمهار كمحايش كم زحجز ولدن ممهران نيزاربوم بنك علم ان اوبس بتعمين انا مسكين تحبايتا مستعرب بتعمين انا مسكين مجمريا قال فينات وصينا تمهراي بهنصت منفوسنا فقير زرع على استواصو بمدوار يا وقاطام انا وتوكلنا يبيت صفه تمرت نره سلازي اوزي كسرحنا زخالو حدث تمهراي ناب نور نخملس كاب دمص قيت ناب دمص بلاكور نخسمع
ዝገበሩና ብጣዕሚ ዝለዓለ ምስጋና ይግብኦም ኣብ ህንፀት ተማሃራይ ኣብ ህንፀት መምህር ኣብ ህንፀት ብዓዊ ኢድማት ትንሪኦ ዘለና ህንፃ ልምዓት ነመርቆ ዘለና ማለት እዩ ምክትል ኣማሓዳሪ ወረዳ ኣስገደ ኣይተ መንገሻ ዘነበ እቲ ትካል ብፅሬትን ቅልጣፈን ሰሪሑ ከም ዝረከበን ምስጋና ከም ዝግብኦን ይገልጹ ኣብያተ ትምህርታት ዝርያ መለስ ከም ወረዳ ምስ ሕዳስ ተኣሳሲሩ ኣብ ሳድጋዋ ኣብ ዕዳጋ ሕብረት ሙሉእ ተቐዳማይ ብርኪ ቤት ትምህርታት ናይ ምሕድሳት ስራሕቲ ብሰፊሑ ተሰሪሑ እዩ ካብ 2015 16-17 እስካዕ 2018 ዓመተ ምህረት ሒዙ ማለት ኣብ ኢትዮጵያ ኣተሓባሪ ትካል ዩኤንኦፕስ ኣይተ ብርሃነ ኣሰፋ ትካሎም ንወረዳ ኣስገደ ሓዊሱ ኣብ ትግራይ ዝርከባ 5 ወረዳታት ዝተፈላለዩ ዓይነታት ትካላት ሰሪሑ ንኣገልግሎት ኣብቂዑ እዩ ይብሎም እንደዚህ የመሰለ ትምህርት ቤት ስንገነባ ከምዚ ዝበለ ቤት ትምህርቲ እንትንሃንጽ ሃገር ተረከብቲ ወለዶ ከም ዝፈርይሉ ብምትእማን እዩ እዚ ትካል ከም ቋዋሚ ሓወልቲ ዝውሰድ ስለ ዝኾነ ነዚ ሓዊሱ 5 ማሕበራዊ ትካላት በኣና ተሰሪሖም ንኣገልግሎት በቂዖም እዮም ይግበአና ባህልቲ ድማ ዝተረከብኩም ማሕደራ ብዝግባእ ክትፍጽሙ ይጽውዕ ሓላፊ ቢሮ ትምህርቲ ትግራይ ዶክተር ኪሮስ ጉዕሽ ኣብያተ ትምህርቲ ትግራይ ኮነ ተባሂሎም ብጸላእቲ ከዓንዋ ከም ዝተገበራን ምስ መድረክቲ ትካላት ብምትሕባር ዳግም ክህነጻን ክጽገናን ጻዕሪ ይግበር ምህላው ኣብሪሆም ልዕሊ 5 ቢልዮን ዶላር እዩ ዕንወትን ኪሳራን በጽሕና ኣብ ዓውዲ ትምህርቲ ጥራሕ ተርኢ ካለና ማለት እዩ ስለዚ ካብዚ ዕንወት እዚ ክንወፅእ መልሽና ክነሕዊ ብዙሕ ገንዘብ እዩ ዘድሊ እዚ ቤት ትምህርቲ ንክኸውን ናህና ግደ ብትክክል ወለዶ ዝህነጸሉ ብትክክል ሃገር ተረከብቲ ዓዲ ተረከብቲ ወለዶታት ናይ ፍልጠት ናይ ክእለት ዝወነን ወለዶታት ንክህነጽሉ ናይ ምግባርን ዘይምግባርን ስራሕ ከዓ ንማሕበረሰብ ከም ማሕበረሰብ ኣብዚ ዘለና ናይ ትምህርቲ ኣመራርሓ ኣብዚ ዘለና መምህራን እዩ ዝኸውን እሞ ብከምዚ ልክዕ ዝተሰርሐ ህንፃ ንህንፀት ወለዶ ንክውዕል ኣመራርሓ ትምህርቲ እውን ህዝቢ እውን ክገብሮ ዝግብኦ ነገር ክገብር ኩራት ሰማዕትና ሕዚ ድማ እዋን ጥንሲ ዘይፍቀዱ መስተታት እንታዮም ዝብል ድማ ከንርኢ ዘይፈለሐ ጸባን ውጽኢት ጸባን ኣይፍቀድን እዚ ምስታይ ንዝተፈላለዩ ባክቴርያዊ ርክስታት የሳጥሕ ንሳቶም ድማ ንቲቪ ሊስትሪያና ኢኮላይን ሳልሞኔላን እዮም ዘጋጥሙ ኣልኮላዊ መስተታት ተተኻኢሉ ጥንሲ ንምጥናስ እንትንሓስብ ክቋረጽ ይምረጽ ተዘይኮይኑ ግና ልክዕ ጥንሲ ምህላው ኣብ ዝተፈለጠሉ እዋን ኣልኮላዊ መስተታት ክነቋረጽ ይምረጽ እቲ ካሊእ ቡና እዩ ሓደ ወይ ክልተ ፍንጃል ቡና እዋን ጥንሲ ፍቀድ እዩ ካብ መጠን ላዕሊ ምስታይ ግን ንምንጻል ጥንሲ ከሳጥሕ ስለ ዝኽእል ክውሰድ የብሉን ዝተፈላለዩ ባህላዊ መስተታት ኣብ እዋን ጥንሲ ውሕስንኦምን ሳዕቤናቶምን ጽንዓት ስለዚ ተገበረሉ ክውሰድ የብሎምን እቲ ካሊእ ሜርኩሪ እዩ ሜርኩሪ ትሕዝቶ ዘለዎም ናይ ዓሳ ዘይትታት ተኸልከለ እዩ ቱና ስወርድ ፊሽ ዝተባሃሉ ናይ ዓሳ ዓሌታት ልዑል መጠን ሜርኩሪ ስለ ዘለዎም ኣብ እዋን ጥንሲ ግዜ ክወሰዱ የብሎምን ምክንያቱ ሜርኩሪ ናይ ቆልዓ ሓንጎልን ዓንዲ ሕቆን ዕቤቶም ስለ ዝጎድኡ እዮም እቲ ካሊእ ዝለዓለ መጠን ቫይታሚን ኤ ትሕዝቶ ዘለዎም መስተታት ኣይፍቀዱን ስለዚ ኩሉ ግዜ መስተ ቅድሚ ምግዛእናን ምስታይናን እንታይነት ትሕዝቶምን እቲ መስተ ክነረጋግጽ ኣለና ይብል ፍልፍልና ካብ ጥዕና ሃበለይ ዝብል መርበብ ሓበሬታ ዝረኸብናዮ እዩ ናብ ካሊእ እንትንመጽእ ድማ በብዓመቱ ህዳር 22 ዝኽበር ዓለም ለኸ መዓልቲ HIV ኤድስ ብብርክ ክልል ኣብ ከተማ ሽረ እንዳስላሴ ብዘተተኸቢረሎም ብምትሕባር ቢሮ ጥዕና ትግራይን ፕላን ኢንተርናሽናልን ኣብ ዝተዳለወ መድረኽ ዕንቅፋታት ምክልኻል HIV ኤድስ ብምስጋር ዘላቒ ለውጢ ነረጋግጽ ብዝብል መሪሕ ቃል ዝተሓንገጠ እዩ ኣብ ቢሮ ጥዕና ትግራይ ዳይሬክተር ኩለ መዳይ ምላሽ ምክልኻልን ምቁጻርን HIV ኤድስ ኣይተ ፍስሓ ብርሃንም ዕላማ ምኽባር መዓልቲ HIV ኤድስ በትሕማም ዝሞቱ ዜጋታት ንምዝካር በትሕማም ተጠቕዑ ንምሕጋዝን ኣብ ሕብረተሰብ ድማ ስራሕቲ ምዕባይ ግንዛበ ንምስራሕን ኢሎም ኣብ ትግራይ ዝርግሐ HIV ኤድስ ቅድሚ ኩናት 1.43 ሚእታዊ ዝነበረ እንትኸውን ኣብዚ ሕዚ እዋን ግና ናብ 3 ሚእታዊ ከም ዝወሰኸ ተዛሪቦም ኣብ ትግራይ ደረጃ መርዓ ብስተገረ ሪፖርት ሰብ ሓዳር ዝለዓለ በትሕማም ተጠቕዑ እንትኾኑ ሓዳር ዘይብሎምን ዝተፋትሑን ድማ ኣብ ካልኣይን ሳልሳይን ደረጃ ይርከቡ ብደረጃ ስራሕ እንትንረአ ድማ ኣብ መዓልታዊ ሸቃሎ ሓረስቶትን ስራሕ ዘይብለን ሰብ ሓዳር ደቂ ኣንስትዮ መጠን ዝርግሐት ሕማም ዝለዓለ ኢሎም
HIV ኤድስ ብለበዳ ክስፋሕፋሕ ዝኽኣለሉ ምኽንያት ነቲ ሕማም መቕሊልካ ምርኣይ ኢሉ እውን ምዕናዊ ትካላት ጥዕና ወሰኽ ብፆታዊ ርክብ ዝመሓላለፉ ሕማማት በዝሒ ተመዛበልቲ ምህላውን ብሰንኪ ኩናት ብዝነበረ ፆታዊ ዓመፅን ምዃኑ ገሊፆም 40.8 ሚልዮን ህዝቢ ዓለም ምስ HIV ኤድስ ዝነበር እንትኸውን ካብዚ ድማ 65 ሚእታዊ ኣፍሪካውያን እዮም ብብርኪ ዓለም ልዕሊ 44 ሚልዮን ህዝቢ ብኤችአይቪ ኤድስ ምኽንያት ህይወቶም ከም ዝሓለፈን ካብዚኦም ድማ 60 ሚእታዊ ኣፍሪካውያን ከም ዝኾነም ዓለም ለኸ ሪፖርት የመላኽት ካብዚ ጉዳይ ከይወፃና ድማ ኣብ ምክልኻልን ርክስታትን ተበፅሕነት ሕክምናን ንስተራእየ ምዕባለታት ስዒቡ ካብ 2010 ንድሓር መልከፍቲ ኤችአይቪን ሞትን ክቕንስ እኳ እንተተራእየ ኣብ 2030 ኣቆፃፅራ ኣውሮፓውያን ሕማም ኤድስ ስጋኣት ጥዕና ዓለም ኣብ ዘይኮነሉ ብርኪ ንኽበፅሕ ዝተሓዘ ዓለም ለኻዊ ሽቶ ግን ክዕወተ ይካለን ከመዘይ ካለ ድማ ፀብፃብ ውድብ ሕቡራት ሃገራት እዩ ዘመልከት ብምኽንያት ተሕሳስ ሓደ ከም ኣቆፃፅራ ኣውሮፓውያን ተኸቢሩ ዝውዕል ዓለም ለኸ መዓልቲ ኤድስ መልእኽቲ ዘሕለፉ ዋና ጸሓፊ ውድብ ሕቡራት አንቶኒዮ ጉተሬዝ እቲ ሽቶ ንኽዕወት ዓለም ለኻዊ ምትሕብባር ከም ዘድሊ ድማ ተዛሪቦም ኣብዚ ጉዳይ መሳርሕትና ዮርዳኖስ ገብረስላሴ ትንታነ ሰናዲ ኣላ ኣድሚፅና ክንምለስ ኣብ 1980 ኣቆፃፅራ ኣውሮፓውያን ዝተኸሰተን ኣቓለቡ ዓለም ክረክብ ዝኽኣልን ሕማም ኤችአይቪ ኤድስ ኣብ 1988 ኣቆፃፅራ ኣውሮፓውያን ነይሩ ዓለም ለኸ ኣፍልጦ ረኺቡ ብደረጃ ዓለም ኣብ ምክልኻል ኣድሂቡ ክኽበር ዝጀመረ ሽዑ ውድብ ጥዕና ዓለም በብዓመቱ ታሕሳስ 1 ከም ኣቆፃፅራ ኣውሮፓውያን ዓለም ለኸ መዓልቲ ኤድስ ክኸውን ንቕሓት ዘዕብዩ ስራሕቲ ክስርሐሉን ፕሮግራም ሓንፂፁ ተንቀሳቒሱ ኣብ ምክልኻል ርክስታትን ተበፅሕነት ኣገልግሎት ሕክምናን ንዝተረኣዩ ምዕባለታት ስዒቡ ካብ 2010 ኣቆፃፅራ ኣውሮፓውያን ንድሓር መልከፍቲ እዚ ሕማም ብ40 ሚእታዊ ከመ ዝቐነሰን ሞት ብፍርቂ ከም ዝጎደለን ዝገልጽ ጸብጻብ ዩኤን ኤድስ ኣብ መላእ ዓለም 4.8 ሚልዮን ሰባት ምስ ኤችአይቪ ኤድስ ዝነብሩ ምዃኖም ብምግላጽ ካብዚኦም እቶም 9.2 ሚልዮን ተበጻሕነት ሕክምና ዘይረኽቡ ምዃኖም ይገልጽ በብዓመቱ ድማ ኣስታት 600,000 ሰባት በዚ ሕማም ይሞቱ ይብል ጸብጻብ ዶቼ ቬለ More than 600,000 people die from AIDS every year. Over 40 million people worldwide are living with the virus. Half of them are in sub-Saharan Africa. كساب 2023 ኣቆፃፅራ ኣውሮፓውያን ኣብ ዝነበረ ግዜ ዳርጋ ፍርቂ ካብቶም ብደረጃ ዓለም ምስትሕማም ዝነብሩ ሰባት ኣብ ምብራቕ ደቡብን ማእኸላይን ኣፍሪካ ከም ዝነበረ ዘመልክት ጸብጻብ ውድብ ጥዕና ዓለም ኣብ መላእ ዓለም ምስ ኤድስ ብዝተኣሳሰረ ዘጋጥም ሞት ካብቲ ኣብ 2004 በፅሕዎ ዝነበረ ብ69 ሚእታዊ ከመ ዝነከየ የመልክት ኣብ 2023 ኣቆፃፅራ ኣውሮፓውያን 630,000 ሰባት በቲ ሕማምን ምስኡ ብዝተኣሳሰሩ ጸገማት ጥዕናን ክሞቱ ከለዉ ኣብ 2004 ግን 2.1 ሚልዮን ሰባት በቲ ሕማም ህይወቶም ምሕላፉ ኣዘኻኺሩ ኣብ 2025 ኣቆፃፅራ ኣውሮፓውያን በዚ ሕማም ዘጋጥም ሞት ናብ ትሕቲ 250,000 ክወርድ ኣብ 2030 ኣቆፃፅራ ኣውሮፓውያን ድማ ሕማም ኤችአይቪ ኤድስ ስጋት ጥዕና ዓለም ናብ ዘይኮነሉ ብርኪ ክወርድ ዓለም ለኸ ሽቶ ተቐሚጡ እኳ እንተነበረም ከም ኣገላልጻ ዳይሬክተር ዩኤን ኤድስ ዊኒ ቢያንማግን ሕፅረት ቀረብ ኣፋውስን ንኣሜሪካ ሓዊሱ ብኻልኦት ሃገራት ዝግበር ዘሎ ውሳነ ምቁራጽ ሓገዝ ንሕማማት ኤችአይቪ ኤድስን ግን ነቲ ገስጋስ ምክልኻል ኤድስን ምንካይ ሓደሽቲ መልከፍትን ይዓግቶ ከም ዘሎ ምግላፅን ጸብጻብ ፍራንስ 24 የመልክት Since the abrupt pause by the United States in February, the complex ecosystem that sustains HIV services in dozens of low and middle income countries was shaken to its core. بمخنيات حساس حدا علم لخ زخري إز حمامن مفتار نقحاتن ملأخت زحلفو وانا صحفي ودب حبرات هاجرات أنتوني غوتيريز بقديهم كاب كل تشحن عسرتن أقوصاصرا أوروباين جميرو أب مكل خالة حمام زتر أي لوطي زيك حدو كوان تخونه حزوونجن بمليونات تقوصارو سبات أقلقلوت حكمنان أفاوسن أي رخبون زلوم نزيهم كن حجز علن أزن تجرنا دما أتي أبى كل تشحن سلاسان إدس كبقعن حدقات عنا علم نبزي كونوا لبركي كوردن زي حزنا يشتو كنعوتو نخالي نايلهم. Since 2010, new infections have fallen by 40%. But for many people around the world, the crisis continues. Millions still lack access to HIV prevention and treatment services. Ending AIDS means empowering communities, investing in prevention and expanding access to treatment for all people. Ending AIDS as a public health threat by 2030
2030 is within grasp. ኣብ ትግራይ ዝርግሐ HIV ኤድስ ቅድሚ ኩናት ካብ ዝነበሮ 1.43 ሚእታዊ ዝርግሐ ናብ 3 ሚእታዊ ከመ ዝዓበየን እዚ ድማ ብብርኪ ለበዳ ዝግለጽን HIV ኤድስ ኣብ ትግራይ ኣብ ዝለዓለ ብርክን ሓደጋን ከም ዘሎ ዘመልክትን ምዃኑ ጸብጻብ ቢሮ ጥዕና ትግራይ የመልክት። ዜና ሓደ ሰዓት ራድዮ ትግራይ እናቀጸለ ኩራት ሰማዕቲ ሕዚ ድማ ናብ ሽልማት ዝምልከት ሓበሬታ ክነስክረኩም። ዋና ዳይሬክተር ውድብ ጥዕና ዓለም WHO ዶክተር ቴድሮስ አድሓኖም ኣብ ሃገረ ስዊድን ኣብ ካብ ዝርከብ ፋውንዴሽን ዳግ ሃማርስኪወልደን ዩኒቨርሲቲ ኡብሳላን ናይ 2025 ዳግ ሃማርስኪወልድ መምህርን ተዓዋት ሜዳልያን ብዝብል ኣፍልጦ ረኺቦም። ዳግ ሃማርስኪወልድ ፋውንዴሽን ንዝኽሪ ካልኣይ ዋና ጸሓፊ ሕቡራት ሃገራት ዳግ ሃማርስኪወልድ ኣብ 1962 ዝተመስረተ ርእሱ ዝኸኣለ ዘይመንግስታዊ ንመኽሰብ ዘይሰርሕ ፋውንዴሽን ኮይኑ ኣብ ዝተፈላለየ ማሕበራዊ ኢኮኖሚን ጥዕናን ምርምራትን ኣስተምሮታትን ዘሳለጥን ብልጫ ንዘርኡ ድማ ኣፍልጦ ይህብ እዩ። እቲ ፋውንዴሽን ዶክተር ቴድሮስ አድሓኖም ኣብ ዓውደ ጥዕና ንዘለዎም ንጥፉነትን ዕውትነትን ተግባራዊ ከምኡ ድማ ኣብ ዩኒቨርሲቲ ቀሪቦም ብብዙሕነታውነት ጥዕናን ሰላምን ሕሉፍ ዓውታትን ህልው ጸገማትን መጻእ ተስፋ ብዝብል ዝሃብዎ ኣስተምህሮ ናይ ዝዓመት ኣስተምህሮ ዳግ ሃማርስኪወልድ ብሉጽ መምህር ብዝብል ሸሊምዎም ዘሎም። ተመሳሊ ኣብ ሃገረ ስዊድን ኣብ 1477 ኣቆጻጽራ ፈረንጂ ከም ስጣየሸ ዝግለጽ ኣብ ዓለምና ካብ ዝርከቡ ዓብይ ብልጫ ዘለዎም ዩኒቨርሲታት ሓደ ዝኾነን ብፍሉይ ድማ ኣብ ሰሜናዊ ኣውሮፓ ካብ ዝርከቡ ድማ ጸብለልታ ዘለዎ ዩኒቨርሲቲ ኡብሳላን ድማ ዶክተር ቴድሮስ አድሓኖም ኣብ ዘፈር ጥዕና ንዘበርከትዎ ኣስተዋጽኦ ንዝሃብዎ ኣስተምህሮን ተሸላሚ ብሉጽ ሜዳልያ ክኾኑ ገይሮሎም። ዋና ዳይሬክተር ውድብ ጥዕና ዓለም ወይ ድማ WHO ዶክተር ቴድሮስ አድሓኖም እዚ ናይ ፍልጦ ሽልማት ጥዕና ንኩሉ ብዝብል ትካል ውድብ ጥዕናን ዓለምን ኩሎም መሳርሕተይን ብዘካየድዎ ዘለዉ ዘይተሓለለ ጻዕሪ ዝረኸብክዎ ምስጋና ነፍልጦን ብምዃኑ ብፍሉይ ዕድል ይክሉ ገሊጾም። እዚ ኢልና ናብ ጥቕምታት ሽኮር ኣገዳ ክንወስደኩም። በብዓመቱ ኣብ ዓለምና ከባቢ 2 ቢልዮን ቶን ሽኮር ኣገዳ ዝምረት ኮይኑ ብራዚል ድማ 40 ሚእታዊ እዩ ውፅሒት ዘለዋ። ሽኮር 70 ሚእታዊ ካብ ሽኮር ኣገዳ ይስራሕ። ሽኮር ኣገዳ ኣብ ውሽጡ ከምኒ ካርቦሃይድሬትስ፣ ፕሮቲን፣ ቫይታሚን ኤን፣ ቤንሲን ኢሉ እውን ፎስፎረስ፣ ካልሲየም፣ ፖታሲየም፣ ዚንክና አንቲ ኦክሲዳንት ንፋይበር ዝመሳሰሉ ጠቐምቲ ንጥረ ነገራት ዝሓዘ እዩ። ሽኮር ኣገዳ ብምሕያኽ ኮነ ብጽማቕ መልክዕ ብምስታይ ዝተፈላለዩ ረብሓታት ምርካብ ይከኣል። ንኣብነት ናይ ጉልበት ወይ ድማ ሓይሊ ፍልፍል ይህበና፣ ጉበት ጠንካራ ይገብሮን፣ ዝተማሓየሸ ስራሕ ክህልዎ ይሕግዝ። እቲ ካልእ ዝበልዕናዮ ምግቢ ብዝግባእ ክሓቅቕዎን ይገብር እዩ። ኣዕጽምትናን ስናን እውን ክጥንከር ይሕግዝ። ቁስሊ እንድሕር ዳ ሃሊና እውን ቶሎ ክሓዊ የፋጥን እዩ። እቲ ካልእ ሽኮር ኣገዳ ሕማም ናይ ምክልኻል ዓቕምና እውን የጠናኽር እዩ። ጥዕንኡ ዝተሓለወ ቆርበት ክህልወና እውን ዘይነዓቕ ግደ ከም ዘለዎ እዩ እቲ ዝረኸብናዮ ሓበሬታ ዘመላኽት። እዚ ኢልና ናብ ዝርዝር ዝሓዝናዮ ሓበሬታ እንትንመጽም ብጋዜጠኛን ደራስን መዝገበ ጎይቶም ተጻሓፈት ፍልስፍና ማሕበራዊ ህይወት ብፁዕ ኣቡነ ተስፋ ስላሴ መድህን እትድስስ ትርጉም ምንባር ዘርእስታ መጽሓፍ ተመሪቃላ። ነታ መረቓ መጽሓፍ ዝተኸታተለ መሳርሕትና መርሃዊ ተስፋይ ድማ ከም ስዕብ ኣዋዲድዎ ኣሎ። ብጋዜጠኛን ደራስን መዝገበ ጎይቶም ዝተጻሕፈት ትርጉም ምንባር ዘርእስታ ፍልስፍና ማሕበራዊ ህይወት ኣቡነ ተስፋ ስላሴ መድህን እትድስስ መጽሓፍ ተመሪቓ። ማሕበራዊ መስተጋብራት ደቂ ሰባት ንምምዕባል ተሞክሮ ኣነባብራ ስሙያት ሰባት ምውካስ ኣገዳሲ ምዃኑ ብምግንዛብ መጽሓፍ ትርጉም ምንባር ንምጽሓፍ ከም ዝተለዓዓለ ጋዜጠኛ መዝገበ ጎይቶም ሓቢሩ። 30 ሚእታዊ ሽያጥ መጽሓፍ ትርጉም ምንባር ብሽሞም ንዝጣየሽ ግብረ ሰናይ ከም ዘበርክት ጋዜጠኛ መዝገበ ሓቢሩ። ገለ ሰባት እቲ ዝነብሩሉ ቅዲ ህይወት እንከይቀያየሩ ደጋጊሞም ብምንባር ህይወት ከሰልችዎም እንከሎ ገለ ድማ ቅዲ ህይወቶም ማእዙናቱ እናስፍሩ ነብሶ ከፍ መዓልቲ ኣብ ተጽዕኖ ህይወቶም እናቀያየሩ ዝነብሩ ጠቢባን ከም ዘለዉ ግልጽ እዩ። በመሸጣ መጽሓፍቲ ትርጉም ምንባር ካብ ዝርከብ ድምር ኣታዊ እቲ 30 ሚእታዊ ብሽሞም ንዝጽውዓን ንስድሮም ኮይና ንዝጣየሽ ምግባር ሰናይ መበገስ ካፒታል ክኸውን ብውልቀይ ከም ዘበርከትኩ ድማ
በዝዕለት ዕላውን ትገብር ልዑል ሓበን እናተሰምዐኒ ብፁዕ አቡነ ተስፋ ስላሴ መድህን ንኽብሪ ደቂ ሰባት ዝማጎቱ ማሕበራዊ ህይወት ሕብረተሰብ ንምምሕያሽ ለይትን ቀትርን ዝጽዕሩ ኣቦ ምዃኖም ተሳተፍቲ እቲ መጽሓፍ ምረቓ ይገልጹ። ኣውንታዊ ለውጢ ደላይ እዮም። ኣውንታዊ ለውጢ ንለውጢ ዘይኮነስ ንዝሐሸ ነገር ምዕባለ ቴክኖሎጂ ይደልዩ ዕምቀት ኣተሓሳስባ ይደልዩ ይሄ እናበሊኦም ዝደፍኡኻ ህንፀት ሰብ እዩ ዞ ህንፀት ሰብ እዙይ ግን ብዘይ ምንም ንባዕሎም ከይተሰከፉ እዮም ንኻልኦት ሰባት ዝሃፁ ንሰብ ዘለዎም ክብሪ መግለፂ እዩ። ተፃብቆ ኣልቦ ሳላሕታዊ ፍልጠት ተሓላቢ መፅሓፍ ኣብ ልዕሊ ምዃኑ ሞራልን ስነ ምግባርን ዝሓለወ ሓቀኛ መልእክቲ ዘሕልፍ ኣብ ጉዕዞ ህይወት ከመይ ከም እትዕወት ዝምህር መጽሓፍ እዩ። ፍልስፍና ማሕበራዊ ህይወት ብፁዕ አቡነ ተስፋ ስላሴ መድህን ብምስዓብ ብስነ ምግባር ዝተሃነፀ ዜጋ ንምፍራይ ናይ ነብሲ ወከፍ ዕዮ ገዛ ክኸውን ከም ዝግባእ ድማ እቶም ተሳተፍቲ ሓቢሮም። ፍልስፍናን ክንብል ሓሳብ እዩ፣ ፍልስፍናን ክንብል ርድኢት እዩ፣ ፍልስፍናን ክንብል ጉዕዞ እዩ። ምክንያቱ ዘለናዩ እዋን ዘይንቡር ንቡር ዘይንቡር ዝኾነሉ ኩነታት እዩ ኣጋጢሙና ዘሎ። መጀመርያ ብፁዕ አቡነ ተስፋ ስላሴ ንዝኾነ ይኹን ሰብ ንወዲ ሰብ ዓብይ ክብሪ ኣለዎም። ኣኽባሪ ሰብ እዮም። ጠንካራ መራሒ ስለ ዝኾኑ ንሕና እውን ኣብነቶም ተኸቲልና ዝሓሽና ሰባት ክንከውን ይምነ። መጽሓፍ ትርጉም ምንባር 419 ገጽ 16 ምዕራፋትን ዝሓዘት እዮም። ጋዜጠኛ መዝገበ ጎይቶኦም 4 መጽሓፍቲ ንንባብ ከም ዘብቅዐ ንምፍላጥ ተኻኢሉ። ኩራት ሰማዕትና ሕዚ ድማ መዓልታዊ ሸርፍ ወጻኢ ባንክ ንግዲ ኢትዮጵያ እንታይ ይመስል ዝብል ክንደስስ ዩኤስ ዶላር ብ151.3 ተገዚኡ ብ154.3 ናብ ዕዳጋ ቀሪቡ ውዒሉ ኣሎ። ፓውንድ ብ196.6 ጠለብ ዝተገበረ ኮይኑ 200.5 ድማ ናብ ዓደግቲ ተዘርጊሑ ውዒሉ እዩ። ዩሮ ብ175.5 ዝተገዘአ ኮይኑ 179.0 ድማ ናብ ተጠቀምቲ ቀሪቡ። ብ184.8 ዝተገዘአ ስዊዝ ፍራንክ ብ188.5 ድማ ናብ ዕዳጋ ቀሪቦም። ብ483.8 ጠለብ ዝተገበረ ኩዌት ዲነር 493.4 ናብ ገዛእቲ ተዘርጊሑ ውዒሉ ከም ሓበሬታ ድረገጽ ባንክ ንግዲ ኢትዮጵያ። እዚ ኢልና ናብ ናይ ወጻኢ ዝምልከት ሓበሬታ ኢና ክንወስደኩም። ብምሕዳር ትራምፕ ኤርትራውያን ዝርከብዎ ዜጋታት 19 ሃገራት መንበሪ ፍቃዶም ዳግም ክምርምርዩ ኣዚዙ ዘሎ ሓላፊ ኣገልግሎት ዜግነትን ኢሚግሬሽንን ኣሜሪካ ጆሴፍ ኤድሎው ካብ ነፍሲ ወከፍ ኣቐዲመን ዝተመልከተ ሃገራት ዝመጸ ወጻእተኛ ዝተዋህቦ ግሪን ካርድ ብሙሉእን ጽኑዕን ደረጃ ዳግማይ ክምርምር ካብ ፕሬዚዳንት ዶናልድ ትራምፕ መምርሒ ከም ዝተዋህቦ ገሊጹ። ኣብ ሰነ ኣብ ዝወጻ ኣዋጅ ተጠቐሳ ከም ኤርትራ፣ ሶማሊያ፣ ሱዳን፣ ሊብያን፣ ዲሞክራሲያዊት ሪፐብሊክ ኮንጎን ከምኡውን ኣፍጋኒስታን፣ ኩባ፣ ሃይቲ፣ ኢራን፣ ሶማሊያን ቬንዙዌላን ዝኣምሰለ ሃገራት ከም ዘጠቃለል እዩ እቲ ትካል ሓቢሩ ዘሎ። እዚ ምልክታ ዝወፀ ሓደ ኣፍጋኒስታዊ ብረቡዕ ኣብ ዋሽንግተን ዲሲ ንክልተ ወታደራት ሃገራዊ ሓለዋ ብጥይት ወቂዑ ከቢድ መቁሰልቲ ድሕሪ ምስዓቡ እዩ። ኣብቲ ኣብ ሰነ ዝወፀ ኣዋጅ ንኣሜሪካ ካብ ናይ ወፃኢ ኣሸበርቲ ካልኦት ስጋታት ሃገራዊ ድሕነት ከምኡውን ድሕነት ህዝቢ ንምክልኻል ናብ ኣሜሪካ ዝኣቱ ወፃእተኛታት ንምድራት ወይ ድማ ገደብ ንምግባር ዝዓለመ ምዃኑ ቀሚጡ እዩ። እቲ ምምሕዳር ስክፍተታት ፀጥታ ብምክንያት ንግዲ ትምህርትን ምብፃሕ ናብቲ ሃገር ዝኣቱ ሰባትን ካብ ዝተመደወሎም ግዜ ንላዕሊ ምፅናሕ ገለ ካብቶም ኣብ ዝርዝር ዝኣተው ምክንያታት ምዃኖም ድማ ይገልጽ። ካብ ቢቢሲ ትግርኛ ዝረኸብናዮ ሓበሬታ እዚ ኢልና ናብ ናይ ትግራይ እንትንመጽእ ድማ ኣብ ትግራይ ቁጽሪ ዘይሕጋዊ ስደት መናእሰይ ይውስኽ ከም ዘሎን እቲ ጉዕዞ ድማ ካብ ግዜ ናብ ግዜ ሓደጉ ዝኸፍአ ይኸውን ምህላው ቢሮ ጉዳይ መናእሰይ ትግራይ ኣፍሊጡ። እቲ ቢሮ ስደት መናእሰይ ንምትራፍን መናእሰይ ኣብ ዓዱ ንምንባር ዘኽእል ምቹው ባይታ ንምፍጣር ምስ መድረክቲ ኣካላት ይሰርሕ ከም ዘሎ እዩ ገሊጹ። መሳርሕትና ራሄል ኣረጋዊ ዝስዕብ ትሕዝቶ ኣለዋ።
ኣብ ትግራይ ድሕሪ ጀኖሳይዳዊ ኩናት ካብ ዘሎ ስእነት ስራሕ ብተወሳኺ ጸገም ጸጥታን ወራ ኩናትን ንመንእሰይ ኣደዳ ስደት ይገብሮ ከም ዘሎ ሓላፊ ቢሮ ጉዳይ መናእሰይ ኣይተሓይሽ ስዋጋድስ ይገልጹ። እቲ መንእሰይ ዘስደደሎም ዘሎ ከባቢታት እውን ናብ ዝገደደ ሓደጋ ዘእቱ ምዃኖም እውን እዮም ዝሕብሩ። ስደት መናእሰይ ኣብ ትግራይ ኣዝዩ ካብ ግዜ ናብ ግዜ ብዙሕ ጻዕሪ ወላ እንተተገበረስ ክመሓይሽ ኣይከኣልን እናተጋደደ እዩ ዝኸይድ ዘሎ። እዚ ምክንያቱ እንታይ እዩ? ኣብ ውሽጢ ዓዲ ንመንእሰይ ዝኸውን ነገራት ብቁልጡፍ ክመዓራረ ንመንእሰይ ተስፋ ዝህብ ነገር እውን ክፍጠር ብዘይምኽኣሉ ሰላም እውን ስግኣት እውን እናገደደ ምኻዱ ወናእሰይ ናብ ስደት ክወፅእ ይግደድ ማለት እዩ። ኣብቲ ዝኸደሉ ከባቢ እውን እንተኾነ ሰላም የለን። ንኣብነት ናብ የመን ኣከባቢ እንተኸይና ናይ ጦርነት ቀጠና ብምዃኑ ኣብኡ ናይ ሞት ሓደጋ እውን እናገደደ ይኸይዱ ዘሎ ማለት እዩ። እቲ መንእሰይ ይኸደሎ እምበር ኣብቲ መንገዲ ዘሎ ሓደጋ እውን ካብ ግዜ ናብ ግዜ እናወሰኸ ይኸይዱ ዘሎና ኣብ ዓዱ ተሪፉስ ኣብ ዓዱ የልምዐ ንሂወቱ የድሓነ ተሰዲዱ እውን ዝኸደሉ ስደት ኣይቆንዖ ኣብ መንገዲ ዝጠፍእ ዘሎ መንእሰይ ኣዝዩ እና በዝሐ ይኸይዱ ዘሎ ማለት እዩ። ንኣብነት ኣብ ቀረባ ግዜ ኣብ የመን ኣከባቢ ኣብ የመን ዘሎ ሓበሻ ብምሉእ ክወፅእ ዘሎ ኢሉ እቲ ህዝቢ እውን እቲ መንግስቲ እውን ተላዒሎም ብከቢድ መሳርዒ ትኩስሉ ነይሩ። ሕዝስ ትንሶም ከይዶምሉ ዘለው ከባቢታት ከምዚ ዝበለ ሓደጋ እንድሕር ደኣ ሃልይዎ ኮይኑስ ካብ ኩናት ክሃድም ናብ ኩናት እዩ ዝኣቱ ዘሎ። ቅድም ኢሉ ኣብ ዝተካየደ መጽናዕቲ ኣብ 2016-17 ዓመተ ምህረት ልዕሊ 60,000 መናእሰይ ተሰዲቶም ልዕሊ 2,000 ሞይቶም ልዕሊ 2,000 ኣካላዊ መጉዳእቲ ከም ዝበጽሖምን ቁጽሮም ዘይፍለጥ ድማ ደሃዮም ከም ዝጠፍአን ኣይተሓይሽ ይረድኡ። ዝመንእሰይ እዚ ኣዝዩ ከፊእዎ እዩ ዘሎ ማለት እዩ። ተስፋ ምቁራጽ እዩ ዘምጽእ ዘሎና ስደት ቁጽሩ ቅድሚ ሕዚ ልዕሊ 60,000 ዝኣክል መንእሰይ ወፅዩ ሪፖርት ገርና ኢና። ሽዑ ብዝነበረና ዳታ ናብ 2,000 ኣከባቢ ሞይቶም ኢልና ነርና። ኣካሎም ዝጎድኡ እውን ናብ 2,000 ዝጽጋዕ ኣካሎም ጎድኡ። ሃለዋቶም ዝጠፍአ ግን ብጣዕሚ ብዙሕ ቁጥሩ ስለ ዘይፈለጥና ክንድዙ እዩ ኣይበልናን። ግን በብኸባቢኡ ሃለዋቶም ዝጠፍኡ እናተባሃሉ ቁጥሪ ብዙሕ መንእሰይ ኣሎ። ስለዚ ንሕናቱ ጥራሕ ቁጥሩ ምውሳኽ ይኮንና ንርኢ ዘለና ሞት ሓደጋና በዝሐ ምኻዱስ ኣዝዩ ዘስግአና ማለት እዩ። ሕብረተሰብ ብኡ ልክዕ እዩ ክርዳእ ዘሎ ኣብኡ ከይዱ ዝመውት ዘሎ ቁጥሪ እውን ካብ ግዜ ናብ ግዜ ብጣዕሚ እዩ ዝውስኽ ዘሎ። ቢሮ ጉዳይ መናእሰይ ምስ መድረክቲ ኣካላት ብምትሕብባር ንመንእሰይ ምቹ ባይታ ንምፍጣር ስእነት ስራሕ ኣብ ምንካይ ማእኸል ህንፀት መናእሰይ ኣብ ምጥንኻርን ካልኦትን ይሰርሕ ምህላው ኣይተሓይሽ የገንዝቡ። እዚ ፀገም እዚ ንምፍታሕ ሓደ ግንዛቤ ኣብ መናእሰይ ዘሎ ጠመተ ንምስፋሕ ምስ መዳርክቲ ኣካላት ሰፊሕ ጎስጓስ ስራሕቲ ተሰሪሑ እዩ። ድሕሪኡ እውን ማእኸላት መናእሰይ ክህነፁ ናብ ስራሕ ክምለሱ ካብ መዳርክቲ ኣካላት ፈንድና ኣለሽና ገሊገሊኦም ወረዳታት እውን በጀቱ እናበልና ዝሰራሕናዮም ሰፊሕ ስራሕቲ ኣሎ። ብዓብዩ ኣብ መናእሰይ ዘሎ ፀገማት እውን ክጽናዕ ኣለዎ ኢልና ኣጽኒዕና ዘጽናዕናዮ መጽናዕቲ ውፅኢት ናብ ዝምልከቶ ኣካላት ወሲድና ኣብ መናእሰይ ክሰርሐለኩም ዝብል ናብ ምርድዳእ ብዙሓት ትካላት ምሳና ናይ ስራሕ ስምምዕነት ሜሞራንደም ኦፍ አንደርስታንዲንግ እንዳተፈራረቡ ፕሮጀክትታት ናብ ምእላሽ ናብ ምሕጋዝ ኣትዮም ኣለዉ። ንኣብነት ሕዚ ናብ 300,000 ዝኣክል ድሕሪ ፕሪቶሪያ ስራሕ ዕድል ተፈጢሩሉ ኣሎ ግዝያውን ቋሚን ማለት እዩ። ቅድሚ ጦርነት ዝነበረ ኮንዲሽን ተዝኸውን እኹል እዩ መበልና ነይሩ። ሕዚ ግን ሙሉእ መንእሰይ ስራሕ ኣብ ዘይብሉ ዘመን እዚ ኣምፂኻስ ጠብ ትብል ነገር ኣይትኸውን። ብርክት ዝበሉ መናእሰይ ተስፋ ቆሪጾም ትምህርቲ ኣቋሪጾም ከይተረፈ ናብ ስደት ይዳረጉ ብምህላዎም ንመንእሰይ ምቹ ሃዋህው ንምፍጣር ሕብረተሰብ መንግስታውን ዘይመንግስታውን ኣካላት ኣብዚ ትኩረት ክገብሩ ኣይተሓይሽ ፀዊዖም። ኣብ መናእሰይ እንታይ ክንሰርሕ ኣለና ኢሎም ሕድሕድ ትካል ትልሚ ክሕዙ ዘለዎ ኢለ ዝኣምናን ንመንእሰይ ዝምቹ ኩነታት ኣይተፈጠረን ዘሎና ኩሉ ክሓስበሉ ዘሎ መጀመርያ ሰላም ክፍጠር ኣሎ ንሰላም ክንቃለስ ኣለና ካልኣይ ንመንእሰይ ስራሕ ክንፈጥር ኣለና። ተመሊስና ተራኺብና ለና ኩራት ሰማዕቲ ሕዚ ድማ ሓደ ሓበሬታ ኢደሎ ንሰቕሪና ናብ ጸብጻት ስፖርት ክነስክረኩም ምዝገባ መበለ 1447 ጉዕዞ ሓጂ ካበሎም ማዓንቲ 22 ሕዳር ጀሚሩ ክሳብ 18 ጥሪ 2018 ዓመተ ምህረት ከም ዝካየድ ላዕለዋይ ቤት ምኽሪ ጉዳይ እስልምና ኢትዮጵያ ኣፍሊጡ ኣሎ። እቲ ላዕለዋይ ቤት ምኽሪ ናይ ሎሚ ዓመት ጉዕዞ ሓጂ ብዝምልከት እዩ ጋዜጣዊ መግለጺ ሂቡ። ዋና ጸሓፊ እቲ ላዕለዋይ ቤት ምኽሪ ኡስታዝ ተምኪን ዓብዱላሂ ኣብ ዝሃብዎ መግለጺ ምዝገባ መበል 1447 ጉዕዞ ሓጂ ካብ 22 ሕዳር ጀሚሩ ክሳብ 18 ጥሪ 2018 ዓመተ ምህረት ከም ዝጸንሕ ተዛሪቦም ናይ ሎሚ ዓመት ጉዕዞ ሓጂ ዋጋ 740,000 ብር ምዃኑ ብምግላጽ ተመነቱ ዋጋ ብመንጽር ሸርፍ ወጻኢ ካብቲ ናይ ዝሓለፈ ዓመት ትሕት ዝበለ እንትኸውን ሓጅጅቲ ዝኸፍልዎ ብብር ብምዃኑ እቲ ተመን ዝወሰኸ መሲሉ ንኽረአይ ከም ዝገበሮ ሓቢሮም
ሓጅጅቲ ብዝተፈላለየ ምክንያት ከይተዘናግዑ ህዝበ እስልምና ኣብ ዝተውሃቦ ሓፂር ግዜ ውሽጢ ከምዝገቡ ከም ዘለዎም ሓቢሮም እቲ ምዝገባ ኣብ ኩሎም ጣብያታት ምዝገባ ክልልን ምምሕዳር ከተማታትን ከም ዝካየድ ብምሕባር ሓጅጅቲ ንምዝገባ እንትመጹ ኩነታት ጥዕንኦምን ዘርኢ ወረቐት ምስክር ኣግባብነት ካብ ዘለዎ ትካላት ጥዕና ከቕርቡ ድማ ትጽቢት ይግበረሎም ኢሎም እዚልና ጸብጻባት ስፖርት ይናድሚጽና ክንመለስ يمسجن سلامة أنها بالكبرات المسيح حصلت الصعوبة سبورت على تحلف عقار حبيركم بسنهم نمكتل خم عندهم فلما بحبريته وش تعدين أبى مبلغ شامنا يسمونه بس حزر الكابة قد ما تسبي برمال جديد بعلو مقلته بسلسلة صوت عزيلة وعلم قطري ساعته شوعته أبى أدي سوا ستاديوم شرام درجنته مساوي ساكت ما بزر رحوة واتهم قانتها شرام درجنته بعبيل ما مش بحتاج تقول خلايت خاتل العوتان تمزجب قانتها ساكت ما تخاتل خلايت سرتك تتلاقي كيلا لام نزي وصي سعبو قانتا شرا مدرجنت نطبعنا بعسر تخلت بمدياب درجه انت محيش مقادمتها حوسا كتما دما ازور درع عمتك ابز جمر سالسه سرتا زتا اناغت قانتا تخون 10 تخلت نطبي تماسل نطبي اكيوني ركبام قصيلو ابا اديس ابا ستاديوم سيداما بونا مس ኢትዮጵያ ንግድ ባንክ ኣብ ዘረኸው ጸዋታም ሓደ በባዶ በዓወተ ጋንታ ሲዳማ ቡና ተዛዘም በተማሳሊ አባዋሳ ስታዲየም ሰዓት 10 ተጀመረ ጸዋታ ኢትዮጵያ ቡና መስ ሃዲያ ሆሳዕናውን በተማሳሊ ሓደ በባዶ በዓወተ ጋንታ ኢትዮጵያና ተዛዚሙ بريمير ليج ኢትዮጵያ ሲዳማ ቡና በ19 ነጥብ ተመርሖም ፋሲል ከተማ በ16 ነጥብ ኢትዮ ኤሌክትሪክ ድማ በ15 ነጥብ ካልኣይ ሰልሳይ ኮይነን ይከተላም ጋንታታት 40 ምንጭ ከተማ መቀለ 70 እንደርታን ወልዋል ዩኒቨርሲቲ ዓዲግራት ድማ ኣብ ሙራድ ሓደጋ ዝርከባ ጋንታት ኮይነን በቀደም ሰዓብ ካብ 18 ክሳብ 20 ተርተሒዘን ይርከባም ንውድድር ለሙዓመት ኣብ ዝሓሸ ምድላው ንርከብ ክብሉ ተጻዋቲ ኩዕሶ እግሪ ሽራሮ ገሊጾም ኣለዉ መርሳይለም በዝርዝር ሒዝወሎም أبو قلها تجري كابزر كبا جانتا كوعس أجري جانتا كوعس أجري كتما شرارو حنتي يم أتا جانتا فوسي مملتي نايتزمت حيا المقاطعة تخابين كخونا دما بقعتو أمل ما مد ميدا ترخيبا لمن مدا اندا سرحت يم أبصوتا بس خامل ست تجري زعمت زبلت أوت اسم مزجاب كند علامهم خانو زجلسو أولاد تاجانتا حسابهم نبجبرين من الوقت دما أبز حاشة مدلاو كمزر كوي يم قليت أمزلهم صبوا ترينينج سرح لنا صبوا تكتيك صبوا سدانا نتهاونا بكم زغل التكتيك نسلطنا زوهاونا زلو بأقوابنا تواصلنا سرحنا نركب لنا راينا نابزي زلعة درجة نوصحي كل محزنا تحت يخوينا من بارا يكون كل جزء دلونا نابزي زلعة درجة نوصحي حرفت تصاوتون سلازلونا نهاجر كلنا نهاجر زوجحو تصاوت يوم دلونا زيوم نمعواي عوي راينا مدلواتنا صبوا مالت زوهاونا سلطناون بناي سيرتيفيت حاجز سلطنتنا يعني صبوا سلطنا اي زوهاونا عمزلو مسلطنا يمزلونا كمون توزل نصاوتايون كلنا تسلطنا بتخورتي شرحه زاغير بزخونه اكل نواتا وخونه متكر حصن خالوت دغافاتن كم زي رخبو زغلصو سلطنتي تاغانتا حزون جن زملكوتا اكل كدغفهم حاتي تملهم ابز اغر خعسس بقى كله تخعسس حنت خعسس قاس كاب لمنا اينا نمصا زلنا كاب دياسبوراون يلاخنا كاب صحفتون تواهيو نمبر بوردا منم دارغا منم يو بقى 0% دارغا حاجه زغبرنا بل بزح عينت صقمنا انينا ناي كعشه صقمنينا ناي ميدا صقمنينا ناي رحص متكي صقم نتي سبورتي زخون منقساسات يوحدنا له مالت كاب كتمانا زغبر حاجات كاب كونه كاب سبورت كيلاتات نزي قصو امته مغوار يوحدي أبز حزوان أستاذ 3 أبالات حقيفة أبز حاشة مدلاو كم تركب زجلة أسلطان جانتا كوعس أجري كتما شرارو مول برهان مبرهاتهم بوجنهم زحاشة رجاف أنت ترخيبو زبلة أوت إتمزجابون قليل مخانيو حبيرو زلم صبوت مرتوسي لما صبوت درجة نخوت صحون ذكرنا تمرتنا هنا من بتي مينتاليتي هون تكتيكالنا بكل نجار ناوسري ركو أنا مدلواتنا أب صبوا كونديشن أب صبوا كوناتاتين هزلنا رأينا أنتاي إنتلكم أبزل على درجة من خناتك أتصيل زل بهراولي كبهراولي كهيرلي هم إلا أنا بريمير ليج متاوي زرا إذا برسنا تشكينا إنا نبع زلنا إذا أخم نسرحون من مترطريبنا نعوز متنعاهم زلهم كل حزن أنا نقص زلنا أبز حلف عمت أبز صوتها بزح خامل ستجري أب مدف سمين معراب زنبرت جانتا كوعس أجري كتما شرارو نايت مدف شامبيونا مخانا دما ذكر يوم بزبلنا نبتي بزرزر حزني خلاي حبرتان تنشجر جانتا تجري تجار تزوات هم بقع كسر حاجة بقى قبل نبرت صوت جانتا ترانس كيدانو عبرات زاري ولا تجاوز زفرهم كم سعبا وايد ولا
سمي كيدانا الرايبال هذه لحام سبورت أكاديمي تبهل ما خل مسلتني يسلتم له كأش أجري حمزة في اللوت يا تمرتيتنا جميرنا أو سفر أو تمرتيتنا من جواتنا أو بزح جزء أو ستاديوم بمنصايم يا ستاديوم بتعمي بزح كوان سبورتين عندنا غير نورخي ግን ብተደጋጋሚ ስቴዲየም ኣብዛዳ ጆርግስ ላዕሊ ኮይና ሳንቲም መእተይ ስለሌለና ኮይና ኢና ንርኢ ነርና ተጫወት ከለን መቐለ 70 እንደርታ ለዋዕሉ ቅድሚ ሓደ ዓመት ፕሪሚየር ሊግ ምጫወቱ ንሕና ኢና ዓቢናዮ ኣብ ተጫዊት ትራንስ ጉና ባህር ዳር ሽረ ያው አክሊ لقنا هو شلمات لأي لاعبي ياو أو السودان بنا دنبر اللي خونا جاتا نيرو قبر مدينة هاي لحيزنا خيد نيرو أو لو سرخوها خو تجاوش ترايل التشلم هو أو السودان سايا ناي لاعبي لنقطة تجاوش فرانك ديونغ نا بارسا تجاوش كافنا وش تعدله بتعمل لنقطة بحاجة لتجاوشنا مداني تحدث نا قرماي مرط ودمرط بطعمي كاوزم تاتاري لبال تجاوش بعلنا تنكرنا نصرح له كل جزء أسلطان كنو كستلنا تجار تجاوش يلوي إلى مصاتهم هم حسن ديم لأورو قن تجراي تجاوش ما أتنينا أو نتوقع زخز الساعات نشتي مرأي على خونتنا أو زخزي أديس أبانا أولهم في كل الدركاس تحت 10 شعاته هم عين التجاوشني أنا بتعمي أو تجار تجاوش أمنطفع للو أسلت أنتنا بتلي تجار أسلت أنتنا أو تجار تجاوش أمنطفع يوميو سلزي صاتهم من دحلو رأينا من يكرينا بروجكت نيا زين بروجكت زياتن ولا حيلهم يرؤينا لا أنا أريدهم بزحت تجاوشني يوم أو أتون تخرج غيرنا نسرح يوم بزبلنا ناب دغز حنا حبرتان تنسجره بنيزرلاند وسلطان تمرح انجليزاوي تغانتا ليفربول دحري ترغاغام سعرت ناب عاوز تملس وصيتا مزغبا اب لندن ستاديوم نويست هام زغطمه تغانتا ليفربول خلته ببادو بزخونه وصيتن تعوته الكسندر ساكن غاكبون نتن غولات زاوزر وتصاوتيوم ليفربول بتخاتالي اب كل مدرات كاب زسالتهم 10 تخلته غطمات كوسغريم ابتم تشعنت سعرت غانتا تخون نزي اب العلويست هام زمزغو تعوت يبدما درجه ناب شامناي درجة كتمسك إليهم كابتن زلا تقلل وصيت مليان ختوصم على تروع عب ميدان مس سندرلاند تكايد صوتام تثبيت يجبر ليفربول أبز عمد كابتن نزور تسوات على جنزب زوج أجانتات حنت خوينا حزرما نفرنساوي مأخل مكافل جانتا ريال مدريد كما بينجام ب50 مليون دولار بفرام أب مدراو كم تركب تحبير لهم هذه ود 13 عامة فرنساوي جانتا ريال مدريد كابرينس بأسران حدنا قاصر أوروبيان استثمر خوينم كابتن بولصات مأخل مكافل تحرك خون خيليم كما بينكا لو معمت زكايرتم 10 4 صواتات حوسهم ريال مدريد 194 صواتات كسال زخاله تصواتي اسلطاني غانتا ليفربول أرني سلوت دمام نزي فرنسا مكافل مأخل نابغانتو ممسام كابتن ما بقرب ترتاز تحت تصوات حدايم كابامينكا بأسلطاني غانتا ريال مدريد جافي ألونسو كابتن زينكو تصوات ولا كحدن تخنم مسج جود بيلينغهام فيدريكو فالفاردي كمون تشواميني زغاطمو نحنحجن زحيله كم زخونم صبصبا زحبرهم أبا مبلع 14 سمون قطمات لا ليغا اسبان كاب ميدا اوصاي توغايزام مس جيرونا تراخبا حدن حدا بزخونه معروسي استفالالي تغانتا ريال مدريد ابتا غانتا ابا سلطاني جافا الونسو قريتاتنا تلعلي يركبهم استوسون تصاوت دما اتا غانتا ابت سلطان امنت كم زي بلوم انتظارهم استوسون تصاوت دما بتصاريو اتصاغم نايا سلطان تيكونس ناي تصاوت يكبال ابا كركر يركبهم ابتا غانتا كاب زلو حبيرتا دما اتصاغم ابتا سلطان تيكونس مبابين فينيسيشن بيلينغهامن بحوار تسلفهم بمصوات
ተፃዋቶም ዝረአ ጎልታት ከም ዘለው እዮም ዝሕብሩ ሰለስዮም ተፃዋቲ ብሓደ እንተደኣ ተሰሊፎም እታ ጋንታ ሚዛኑ ዝያሓለ ፀዋታ ከም ተካይድ ኣብ ምግላጽ ይርከቡ ስፔናዊ ጋንታ ሪያል ማድሪድ ቀጻሊ ኣብ ሜዳ ምስ አትሌቲኮ ቢልባኦ ተካይዶ ፀዋታ ንኣሰልጣኒ ጃቪ አሎንሶ ወሳኒ ፀዋታ ከም ዝኸውን ሓበሬታት እናወፁ ዝርከቡ ሪያል ማድሪድ ኣብ ላ ሊጋ ስፔን ካብ መሪሕቲ ሊግ ዝኾነት ባርሴሎና بحنت نتب الحرا بسالسان سلسلة نتوي أب كلاي درجة تسريعة تركبه. توداداري مركز زلاي سويدناوي أرناود دوبلانتس بلوز أتليت أسرع حموشن تباهيل تحريلهم. قبرك جافير تعدلهم بزرزر حزولهم. A privilege for all of us to be here. The crowd are on their feet. They're roaring him on. Is it his 4th world record of the year? Yes! Oh yes! Yes! Oh yes! Oh yes! Cometh the hour! ስዊድናዊ አርማንድ ዱፕላንቲስን አሜሪካዊ ሲድኒ ማይክሊፍሊን ሌብሮንን ብሉጻት አትሌታት ዓለምና 2025 ተባሂሎም ተሸሊሞም ስዊድናዊ አርማንድ ዱፕላንቲስ ወዲ 26 ዓመት እንትኸውን ብውድድር ምርኩስ ዘላ ብራኸ ብሉጽ ውጽኢት ዘመዝገበ አትሌት እዩ ኣብ ዝሓለፈ ወርሒ መስከረም ኣብ ቶኪዮ ጃፓን ተኻይዱ ኣብ ዝነበረ ውድድር ሻምፒዮን አትሌቲክስ ዓለም 6.30 ሜትሮ ብራኸ ብምዝላል ሓድሽ ክብረ ወሰን ዓለም ሰይሩ ምንባሩ ይዝከር እቲ አትሌት ኣብ ዘመነ ውድድር 2025 ኣብ ኩሎም 16 ውድድራት ዓወታ መዝጊቡ ንተኸታታሊ 5 ዓመታት ድማ ኣብ ውድድራት ዲያመንድ ሊግ ተዓዊቱ 14 ግዜ ክብረ ወሰን ዓለም ዝሰበረ አትሌት አርማንድ ዱፕላንቲስ ሃገሩ ስዊድን ኣብ መድረኽ አትሌቲክስ ዓለም ክትደምቕ ዝገበረ አትሌት እዩ ብሉጽ አትሌት 2025 ከመቆጽራ አውሮፓውያን ተባሂሉ ድማ ብአትሌቲክስ ዓለም ተሸሊሙ ካብዚ ተወሳኺ ብተግባራት ሜዳውን ብሉጽ አትሌት ተባሂሉ እዩ እቲ አትሌት ስሙር ግዜ ይሐልፍ ከም ዘለውን ድሕሪ እቲ ውድድር ሓቢሩ ብተመሳሳሊ ዜና ውድድራት ጉያ ሓፂር ርሕቀት 400 ሜትሮን ውድድር ጉያ መስተናኸል 400 ሜትሮን ታሪክ ኣብ መስራሕ እትርከብ ጓል 26 ዓመት ኣሜሪካዊት አትሌት ሲድኒ ማይክሊፍሊን ሌብሮን ካብ ደቂ ኣንስትዮ ብሉጽቲ አትሌት 2025 ተባሂላ ተሸሊማ እታ አትሌት ብውድድር 400 ሜትሮ ይኹን ብጉያ መስተናኸል 400 ሜትሮ ኣብ ዘመነ ውድድር 2025 ኣብ ኩሎም ከም ዝተዓወተትን ስዕረት ከም ዘይገጠማን ቢቢሲ ጸብጺቡ ኣብ ሻምፒዮና አትሌቲክስ ዓለም ቶኪዮ ንውድድር 400 ሜትሮ ብ47 ሰከንድን 78 ማይክሮ ሰከንድን ብምእታው ኣብ ታሪክ ካልኣይ ዝቐልጠፈ ግዜ ዘመዝገበትን ንኣስታት 42 ዓመታት ተታሒዙ ዝነበረ ክብረ ወሰን ሻምፒዮን አትሌቲክስ ዓለም ከም ዝተበረተን እውን ጸብጻብ ቢቢሲ ያመላኽት ካብዚ ተወሳኺ ብውድድር ትራክ እውን ብልጽቲ አትሌት ተባሂላ ተሸሊማ at the World Championships in Tokyo when she broke a 42-year-old championship record with a time of 47.78 ውድድር ትራክ ኬንያዊ አትሌት ኢማኑኤል ዋኒዮን ተዓዊቱም ካልእ ኬንያዊ አትሌት ሰባስቲያን ሳዊ ካብ ስታዲየም ወጻኢ ብዝግበሩ ውድድራት ብሉጽ አትሌት ተባሂሉ ስፔናዊት ማሪያ ፔሬዝ ብተመሳሳሊ ካብ ስታዲየም ወጻኢ ብዝግበሩ ውድድራት ብደቂ ኣንስትዮ ተሸላሚት ኮይና ብውድድራት ፊልድ ደቂ ኣንስትዮ ኣውስትራልያዊት ኒኮላ ኦሊስራንገርስ ተሸሊማ ኬንያዊ አትሌት ኢዱመንድ ሰረም ብደቂ ተባዕትዮ ተስፋ ዝተነበረሉ ልኡስ አትሌት ተባሂሉ እንትሽለም ብተመሳሳሊ ቻይናዊት አትሌት ዚሃንግ ዲያል ብደቂ ኣንስትዮ ተዓዊታ Olympic champions Sydney McLaughlin-Levrone and Mondo Duplantis were crowned World Athletes of the Year at the World Athletics Awards on Sunday, November 30th. Team USA star McLaughlin-Levrone scooped the overall women's prize. ክቡራት አድማጭ ነዛዝ ሓጽኹም ሓጽር ተጸብጻባ ስፖርት ዚኦም ይመስነሮም ስለምክታልኹ መስጊነ ናባስር ክመልሰኩም ኩራት ሰማዕቲ ዜና ሓደ ሰዓት ተስተዛዚሙ አስቴር ገብረስሉስ ምስተርኛ ቴክኒሻል ዘለት ሓቢርናኩም ጸኒሕና መደባት ራዲዮ ትግራይ ቀጸልቲኦም ሰላም